በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መዕዶታት ምኽሪ ብህይወት ምእንቲ ክትነብር ጥበብ ኢያሱ ወዲ ሲራክ ምዕራፍ 7 ክፉእ ዘበለ ኣይትግበር ክፉእ ከኣ ኣይክበጽሓካን እዩ። ካብ ኃጢአት ርሓቕ ንሱ ድማ ካባኻ ክርሕቕ እዩ። ወደየ እታ ምድሪ 7 እጽፊ ፍዳ ከይትፈርየልካስ ብዓመፃ ኣብ ዝተሓርሰ ኣይትዝራእ። ዓብዪ ሽመት ክሂበካ ናብ እግዚኣብሔር ኣይትጸሊ። መንበር ክብሪ ክህበካ እውን ንጉስ ኣይትለምኖ። ኣብ ቅድሚ ኣምላኽ ኣይትመጻረቕ። ኣብ ቅድሚ ንጉስ ከዓ ፈላጥ ምዃንካ ኣይተርኢ። ዓመፅ ንኸተርሕቕ ዝኣክል ሓይሊ እንተዘይብልካ ዳኛ ኾንካ ክትሽየም ኣይትተምነ። እወ ሓያል ሰብ ምስ ኣጓነፈካ ብኣድልዎ ከይትፈርድ እሞ ዝነበረካ ጽቡቕ ስም ከይተጥፍእ ይትረፈካ። ንህዝቢ ኣይተዓምጾ ንገዛእ ርእስኻ እውን ኣብ ቅድሚ ህዝቢ ኣይትዋርድ። ንዝገበርካዮ ኃጢአት ደጊምካ ኣይትግበሮ። ድሮ እኳ በታ ሓንቲ ጊዜ ዝገበርካዮ ኃጢአት ክትቅጻዕ ኢኻ። እግዚአብሔር ነቲ ዘቕረበሉ ብዙሕ ህያባት ጽቡቕ ግምት ክሂቦ እዩ። እቲ ኣዝዩ ልዑል ዝኾነ ኣምላኽ መባኢ ከቕርበሉ ከለኹ ክይቕበለለይ እዩ ኣይትበል። ዘይደክም ጸላይ ይኩን ምጽዋት ኣብ መሃብ ሸለል ኣይትበል። ነቲ መሪርዎ ዘሎ ሰብ ኣይተላግጸሉ። ከመይ ዘይዋርድን ልዕል ዘብልን ሓደ ኣምላኽ በይኑ እዩ። ምስ ሓውኻ ኮነ ምስ ዓርክኻ ምህዝ ኣቢልካ ሓሶት ኣይትዛረብ። ልምዲ ሓሶት ዘምጽኦ ረብሓ የብሉን እሞ ሓሶት ዝብልዎ ንኸይትዛረብ ተጋደል። ኣብ ማእከል ጉባኤ ዓበይቲ ሓጠው ቀጠው ንኽትዛረብ ኣይትተንስእ። ክትጽሊ ከለኻ ከዓ ምድግጋም ኣይተብዝሕ። ልዑል ኣምላኽ ዝሃበና እዩ እሞ ጻዕሪ ዘለዎ ስራሕ ወይ እዮ ማሕረስ ኣይትጽላእ። ኣብ ኣኼባ ኃጢአተኛታት ህዝቢ ኣይትጸምበር። መቕጻዕቲ እግዚአብሔር ቀልጢፉ ከም ዝመጽእ እውን ዘክር። መቕጻዕቲ ኃጥኣን ሓውን ሓሰኻን እዩ እሞ ኣዚኻ ትሑትኩን። ንፈታዊኻ ምእንቲ ገንዘብ ኣይትጥሎሞ። እወ ምእንቲ ኣብዛ ዓለም ዘሎ ወርቂ ኢልካ ነቲ ናይ ሓቂ ሓውኻ ኣይትጥሎሞ። ዕድልካ ኣይተጥፍእ። ወረጃን ለባምን ዝኾነ ሰበይቲ ተምርዖ። ከመይ ሞጎስ ዘለዋ ሰበይቲ ካብ ወርቂ ኣዝያ እያ እትሕረ። ነቲ እዩኡ ብእምነት ዝፍጽም ኣገልጋሊኻን እቲ ብተዋፋይነት ዘገልግለካ ዋዕላይካ ኣይተዓምጾ። ነቲ ለባም ዝኾነ ኣገልጋሊኻ ከም ገዛእ ርእስኻ ጌርካ ኣፍቅሮ፣ ሓርነቱ ድማ ሃቦ። ከብቲ እንተሃለዋኻ ጓስየን፣ ዘይረብሓኻ እንተኾይነን ድማ ሓዘን። ደቂ እንተሃለዉኻ ቅጽዓዮም፣ ካብ ንእስነቶም ኣትሒዝካ እዙዛት ኮይኖም ከም ዝዓብዩ ግበሮም። ኣዋልድ እንተሃለዋኻ ክብሪ ንጽህነንን ምእንቲ ክሕልዋ ተጠንቀቐለን። ምስአን ዘለካ ርከብካ ካብ መጠን ኣይሕለፍ። ንጓልካ ኣመርዕዋ። ዓብዪ ጉዳይ ከም ዝፈጸምካ እውን ፍለጥ። ግናኸ ንለባም ሰብ ሃባ። እትሕጉሰካ ሰበይቲ እንተኣልያትካ ኣይትፍታሐያ። ትጸልኣ እንተኾንካ ግና ኣይትእመና። ንወላዲኻ ብምሉእ ልብኻ ኣኽብሮ። ነታ ብኽንደይ ጻዕሪ ዝወለደትካ ኣዴኻ ከዓ ኣይትረሳዕያ። ካብኦም ከም ዝተወለድካ ዘክር። ምስዚ ንዓኻ ዝሃቡኻ ውህብቶ ዝመዛዘን እንታይ ሙሳ ክትመልሰሎም ትኽእል? ንእግዚአብሔር ብኹለንተናኻ ፍርሃዮ፣ ንካህናቱ ከዓ ኣኽብሮም። ንፈጣሪኻ ብኹሉ ሓይልኻ ኣፍቅሮ፣ ነቶም ኣገልገልቱ ድማ ኣይትሕደጎም። ንእግዚአብሔር ፍርሃዮ፣ ንካህን ኣኽብሮ። ከምቲ ዝተኣዘዝካዮ ድማ ብጽሒቱ ማለት በኽሪ እቶትካን ኣብ ክንዲ ኃጢአት ዝዋሃብ መስዋዕትኻን ናይቲ ዝስዋዕ እንስሳ ክልተ ኢድን
እቲ ምእንቲ ጽድቂ ዝቐርብ መስዋዕትን በኽሪ እቶት ናይቲ ቅዱስ ዘበለ ኩሉን ሃቦ በረኸትካ ፍጹም ምእንቲ ክኸውን ንድኻታት ሓግዞም ብህይወት ንዘሎ ኩሉ ብልግሲ ይሃብ ንሙትካ ህያውነትካ ኣይትንፈገሉ ንዝብኹ ደንግጸሎም ምዝሓዝኑ ከዓ ሕዘን ንሕሙም ካብ ምብጻሕ ሰገጥ ኣይትበል ከምዚ ዝበለ ግብሪ ተፈታዋይ እዩ ዝገብረካ ኣብ እትገብሮ ዘበለ ኩሉ መወዳእታኻ ዘክር ኃጢአት እውን ኣይክትገብርን ኢኻ ምዕራፍ 8 ሚዛናዊ ምዃን ኣብ ኢዱ ምእንቲ ከይትወድቕ ምስ ሓያል ሰብ ኣይትተሃላለኽ ብላዕ ሂቡ ከይክስዕረካ ምስ ሃብታም ሰብ ኣይትባእስ ከመይ ወርቂ ንብዙሓት ሰባት ኣጥፍዩ እዩ ነገስታት ድማ ኣበላሹ እዩ ነግራም ምስ ዝኾነ ሰብ ኣይትሟጎት እዚ ኣብቲ ኣውጊድዎ ዘሎ ሓዊ እንጨይቲ ምውሳኽ እዩ ነቦታትካ ከይተዋርድ መዕበይ ምስ ዘይብሉ ሰብ ኣይትዋዘ ካብ ኃጢአቱ ንይንሳሕ ሰብ ኣይትንቀፎ ኩላትና መጻዕቲ ዝግባአና ሰባት ምዃንና ዘክር ንሰብ ምስ ኣረገ ኣይትንዓቆ ንሕና እውን ናኣርግ ኢና ዘሎና ዝኾነ ይኹን ንሱ ሰብ ሞይቱ ኢልካ ኣይትተሓጎስ እኳ ደኣ ኩልና መወቲ ከም ዝኾንና ዘክር ንዘረባ ፈላጣት ኣይትንዓቆ እኳ ደኣ ነቲ ዝብልዎ ምስላታት ኣጽናዕዮ ከመይ ካባታቶም ትምህርቲ ክትሰንቕ ኢኻ ንዓበይቲ ሰባት ከመይ ጌርካ ከም እተገልግሎም እውን ክትምሃር ኢኻ ንዘረባ ዓበይቲ ሸለል ኣይትበሎ ከመይ ንሳቶም እውን ካብ ኣቦታቶም እዮም ተማሂሮሞ ካባታቶም ምስትውዓል ክትድልብ ኢኻ ኣብቲ ዘድልየሉ እዋን እውን ከመይ ጌርካ ክትምልስ ከም ዝግባአካ ክትምሃር ኢኻ ኃጢአተኛ መመሊሱ ኃጢአት ንኽገብር ምኽንያት ኣይተሃቦ እንተ ዘይኮነ ንስኻ ንገዛእ ርእስኻ ኣብቲ ንሱ ዝኣጎዶ ሓዊ ክትጥበስ ኢኻ ከይስልበጠካ እሞ በቲ ዝተዘረብካዮ ቃላት ገይሩ ከየጥቃዓካ ምስቲ ጠገለ ዘይብሉ ዳንደ ሰብ ክትዋሳ ኣይትኺድ ካባኻ ንዝሕይል ሰብ ኣይተለቅሖ እንተ ደኣ ኣለቂሕካዮ ግና ከም ዝጠፋእካ ጌርካ ገምቶ ካብ ዓቕምኻ ንላዕሊ ኣብ ዝኾነ ዋሕስ ኣይትኾን እንተ ደኣ ተዋሒስካ ግና ክትከፍሎ ከም ዘለካ ገሚትካ ሕሰበሉ ዳኛ ኣይትኽሰሶ ስልጣን ስለ ዘለዎ ንሱ እዩ ዝረትዓካ ጾር ከይኮነካ ምስ ዳንደ ሰብ መገሻ ኣይትኺድ ከመይ ንሱ ባህ ከም ዝበሎ እዩ ዝገብር ብናቱ ዕሽነትካ ንስኻ ክትጠፍእ ኢኻ ምስ ቁጡዕ ሰብ ኣይትባእስ ኣብ ጽምጽም በረኻ እውን ምስኡ ኣይትኺድ ንዑ ደም ምፍሳስ ኢምንት እዩ ሓገዝ ኣይረክብን እዩ ኢሉ ኣብ ዝገመተሉ እዋን እውን ኪቐትለካ ይኽእል እዩ ምስጢር ክዓቁር ኣይክእልን እዩ እሞ ምስ ዓሻ ኣይትማኸር እንታይ ከም ዝውለድ ስለ ዘይትፈልጥ እቲ ብምስጢር ኪተሓዝ ዘለዎ እትብሎ ነገር ኣብ ቅድሚ ባዕዲ ሰብ ኣይትግበሮ ሓጎስካ መደርባይ ምእንቲ ከይኮነካ ምስጢርካ ንዝኾነ ሰብ ኣይትግለጽ